ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ብምኽንያት ጽምብል ናጽነት ዝተዳለወ ባህላዊ ምርኢት ንህዝቢ ቀሪቡ። መንግስቲ ፌደራልን ግዝያዊ መንግስቲ ትግራይን ኣስታት 274,000 ዝበጽሑ ኣባላት ሰራዊት ህወሓት ዕጥቆም ክፈትሑ ኣብ ምቅርራብ ከም ዘለዉ ኮሚሽን ሃገራዊ ተሃድሶ ይነግር ኣሎ። ፍሉይ ልኡኽ ኣሜሪካ ኣብ መቐለን ኣዲስ ኣበባን ዘትዩ። ፕሬዚደንት ፑቲን ናይ ክልተ መዓልታት ዑደት ኣብ ቻይና ኣካይዱ ኣሎ። ፈረንሳ ንቤት ጸሎት ኣይሁዳውያን ከቃጽል ዝፈተነ ሰብ ብጥይት ፖሊስ ተቐቲሉን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። መንግስቲ ፌደራልን ግዝያዊ መንግስቲ ትግራይን ኣስታት 274,000 ዝበጽሑ ኣባላት ሰራዊት ህወሓት ዕጥቆም ክፈትሑ ኣብ ምቅርራብ ከም ዘለዉ ኮሚሽን ሃገራዊ ተሃድሶ ይነግር ኣሎ። መሰረት ውዕል ፕሪቶርያ ሓደ ካብ ዓንቀጻቱ ከም ዘብርሆ፣ ሰራዊት ትግራይ ዕጥቁ ብምፍታሕ ኣብ ተሃድሶ ካምፕ ክኣቱ፣ ብድሕሪኡ ድማ ተጣይሱ ምስ ሕብረተሰቡ ክጽንበር ወይ ዲስኣርማመንት፣ ዲሞቢላይዜሽን ኤንድ ሪኢንቴግሬሽን፣ DDR ዝብል እዩ ነይሩ። እቲ ሓሳብ ሕማቕ ኣይነበረን። የግዳስ ኣብ ዝሓለፈ ዓመትን መንፈቕን ብመሰረቱ ብኩሎም ወገናት ንሰላም ህዝብታት ኢትዮጵያ ኮነ ጎረባብቲ ሓሊኑ ዝተኻየደ ጉዕዞ ኣይነበረን። እቲ ጉዳይ ድሒሩ ከም ዝተፈልጠ ናይ ኣሜሪካ ስራሕ እዩ ነይሩ። ንኣሜሪካ ጥራይ እዩ ዘርብሕ። ካብ ኮነ መንግስቲ ፌደራል ሃገራዊ ጸቕጢ ክጻወር ኣይከኣለን እሞ ነዚ ውዕል ካብ ኣተዎ ብኸመይ ከመሓድሮ ክፍትን እዩ ዝብል ሕቶ ድማ ምስ ግዜ ክምለስ ነይርዎ። እንተኾነ ኩሉ ወገን ከም ዝተኸታተሎ መንግስቲ ፌደራል ሃንደራ ኢሉ ነቲ ኩነታት ክምዝምዝን ንስውር ግና ከኣ እኩይ ውዲቱ ሸዓኻ ኢሉ ከተግብርን ኣብ ካልእ ናይ ፖለቲካን ፕሮፓጋንዳን ሓሸውየ ምእታው እቲ ሕቶ ካልእ ሕቶ ወሊዱ ከይተመለሰ ተሪፉ። ክንጽሩ ዘለዎም ሰለስተ ነጥብታት ግን፣ ቀዳማይ፣ መንግስቲ ፌደራል ነዞም ዕጡቓት ወያነ ብቐጥታ ብጉዳይ ወደብን ዶብን ውዕል ኣልጀርስ ኣሰይጢኑ ኣንጻር ሓይልታት ምክልኻል ኤርትራ ኩናት ክእውጁ ዝገብሮ ፈተነ ስለ ዘይሰለጠ እዩ ሕጂ እዚ ምውራድ ዕጥቂ ዝበሃል ዘሎ። ካልኣይ፣ መንግስቲ ፌደራል ብጉዳይ ምዕራብ ኢትዮጵያ ንትግራይ ምስ ሓይልታት ክልል ኣምሓራ ወይ ፋኖ ብምንቋት ኣብ ሰሜን ን30 ዓመታት ዘይዕርፍ ኲናት ህውከትን ክውላዕ ስለ ዘይከኣለ እዩ ነዚ ናይ ዕጥቂ ምፍታሕ ወይ DDR ስምምዕ ከም ኣማራጺ ዝወስዶ ዘሎ። ሳልሳይ፣ መንግስቲ ፌደራል ካብ ተረፍ መረፍ መራሕቲ ህወሓት ኣጠራቒሙ ግዝያዊ መንግስቲ ትግራይ ሰማያዊ መጋበርያ ኣብ መቐለ እኳ እንተተኸለ፣ በታ ፖለቲካዊ ቁመናኣ ዝፈረሰት ህወሓትን ንሳ ትቆጻጸሮ ዕጡቕ ሰራዊትን ተሃዲዱ ማይ ስለ ዝሓወሰ እዩ ናብዚ DDR ጉያ ጉያ ኮይኑ ዘሎ። መንግስቲ ፌደራል ህወሓት ዳግማይ ምስ ሻዕብያ ኮነ ዕጡቕ ሓይሊ ፋኖ ክትሰርሕ ትኽእል እያ ዝብል ባዕሉ ዝፈጠሮ ፕሮፓጋንዳ ተመሊሱ ስለ ዝኣመኖ ብመንጎኛነት ኣሜሪካ ኢዱ ጠውዩ ብረት ከተውርድ ዝጓየ ዘሎ። ኣብዚ ቀረባ እዋን መንግስቲ ፌደራል ነቶም ኣብ ኲናት ሱዳን ኣብ ጎኒ ጀነራል ዓብዱልፋታሕ ኣልብርሃን ብምዃን ዝሳተፉ ዘለዉ ዕጡቓት ጉጅለ ህወሓት ንዑ ብወልቃይት ኣቢልኩም ናብ ዓድኹም እተዉ ዝብል ዝገርም መልእኽቲ ሰዲዱ ነይሩ። መንግስቲ ፌደራል ምዕራብ ኢትዮጵያ ክቆጻጸሮ ኣይከኣለን፣ ፈተነታት ኣየካየደን ማለት ግን ኣይኮነን። እዚ ጻውዒት እውን ንዑ ሓግዙና እዩ ነይሩ። ህወሓት ንመንግስቲ ፌደራል ቅድሚ ሻዕብያ ቀዳማይ ጸላኢ ኢላ ብምምዳባ ንኣራት ኪሎ ዓቕማ ፈተነ እዩ። ምናልባሽ ንሻዕብያ ወያነ መዲባ ኣይመዲባ ዋጋ ዘይብሉ ክኸውን ይኽእል። ኣብ ሱዳን ዘሎ ክሳብ 20,000 ዝበጽሕ ዕጡቕ ሓይሊ ትግራይ ኣብ ናይ ውክልና ኲናት ወይ ፕሮክሲ ኣትዩ ምህላዉ ነጺሩ እዩ። ጀነራል ኣልቡርሃን ነዚ ዕጡቕ ሓይሊ ከም መዕርፎ ነፈርቲ፣ ኣጋንእ ነዳዲ፣ ምምሕዳራት ኤምዳድ ወዘተ ስትራቴጂካውያን ነቑጣታት ይሕይልዎ እዩ ዘሎ። እዚ ድማ ብዘይ ኣፍልጦ መራሕቲ ህወሓት ክኸውን ኣይክእልን እዩ። ነታ ብልጽግና ዝፈጠራ ሻዕብያ ወያነ ትብል ፕሮፓጋንዳ ዝያዳ ከተራጉድ ትኽእል ግን፣ እዛ ኣብ ሱዳን ዘሎ ናይ ወያነ ክንፊ ምስ ኣልቡርሃን፣ ኣልቡርሃን ድማ ምስ ሻዕብያ ፖለቲካውን ወታደራውን ኪዳን መስሪቶም ኣለዉ ዶ ክንብል ወላስ በጋጣሚ እዩ? ፍሉይ ልኡኽ ኣሜሪካ ኣብ መቐለን ኣዲስ ኣበባን ዘትዩ። ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር ኣብ ናይ ኢትዮጵያ ጻንሖቱ ምስ ሰበ ስልጣን መንግስቲ ፌደራል፣ መራሕቲ ትግራይ፣ ተቃወምቲ ኦሮሞን ዲፕሎማሰኛታትን ሕብረት ኣፍሪቃን ተራኺቡ ሰፊሕ ዘተ ኣካይዱ ኣሎ። ኣብቲ ንክልተ ዓመታት ዝጸንሐ ደማዊ ኲናት ትግራይ ንምቁራጽ ዝተበጽሐ ስምምዕ ፕሪቶርያ ዓቢ ተራ ከም ዝተጻወተ ዝንገረሉ ማይክ ሃመር፣ ምስቲ ስምምዕ ዝተኣሳሰሩ ዛጊድ መዕለቢ ዘይረኸቡ ኣዘራረብቲ ጉዳያት ፖለቲካዊ ዘተ ንምፍታሕ ጻዕሪ ይገብር ከም ዘሎ እዩ ዝዝረብ ዘሎ። ብፍላይ ብዕጡቓት ዝተታሕዙ ሰፋሕቲ ግዝኣታት ትግራይ ናብ ንቡር ምምላስን ልዕሊ 1 ሚልዮን ዝኾኑ ተመዛበልቲ ናብ መረበቶም ምምላስን ዛጊድ ኣገደስቲ ጉዳያት እዮም። ምስ ምፍታሕ ዕጥቂ ተኣሳሲሩ እውን ካልእ ቀንዲ ኣጀንዳ ከም ዝነበረ ይግለጽ። ኣብ ደቡብ ትግራይ ዝተመስረተ ዘይሕጋዊ ምምሕዳራት ከም ዝፈረሱን ዕጡቓት ከም ዝተበተኑን ዝዝረብ ኮይኑ፣ እቲ ስጉምቲ ኣብ ከባቢታት ወረዳ ጸለምትን ኣብ ዞባ ምዕራብ ትግራይን ክቕጽል ትጽቢት ይግበር። ፕሬዚደንት ግዝያዊ ምምሕዳር ክልል ትግራይ ኣቶ ጌታቸው ረዳ ኣብ ኤክስ ኣብ ዝዘርግሖ ሓበሬታ፣ ማይክ ሃመር ምስ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ናብ መቐለ ከም ዝተጓዕዘን ምስ መራሕቲ መራሕቲ ክልል ትግራይ ተራኺቡ ኣብቶም ቀንዲ ብድሆታትን ቀጻሊ ስጉምትታትን ከም ዘተዩ ኣስፊሩ። ኣቶ ጌታቸው ወሲኹ ኣብ ዝሓጸረ እዋን ዘጋጥሞም ዘሎ ጸገማት ንምፍታሕ እቲ ኣፈጻጽማ ዳግም ምግምጋም ከም ዘድሊ ኣብ ምርዳእ ከም ዝተበጽሐ ሓቢሩ። ኣብ መፋርቕ ወርሒ ግንቦት 2014 ዓመተ ምህረት ገዝ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ኮይኑ ዝተመዘዘ ኣምባሳደር ማይክ ሃመር ብዛዕባ ኣተገባብራ ስምምዕ ፕሪቶርያ ኣመልኪቱ ምስ ሰበ ስልጣን ፌደራል እውን ከም ዝተዘራረበ ጸብጻባት የመልክቱ። ድሕሪ ምዝዛም እቲ ኲናት ኣመራርሓታት ፌደራልን ትግራይን ዘካትዕን ዘሎ ጉዳይ ዕጥቂ ምፍታሕ ኣመልኪቱ ምስ ኮሚሽነር ኮሚሽን ሃገራዊ ተሃድሶ ኣቶ ተመስገን ተዘራሪቡ። ኣቶ ተመስገን ኣብ ኤክስ ገጹ ኣሜሪካ ኣብ ህንጸት ሰላም ጻዕርታት ምፍታሕ ዕጥቂ ምፍናውን ናብ ሕብረተሰብ ንምውሃድን እትገብሮ ድጋፍ ኣበርቲዓ ክትቅጽለሉ እውን ተማሕጺኑ። ኣብታ ሃገር ልዕሊ 370,000 ዕጡቓት ንምፍናው ኣስታት 670 ሚልዮን ልዑል ፋይናንሳዊ ወጻኢ ከም ዝሓትት ዝግለጽ ኮይኑ ካብ ካናዳ ወጻኢ እተን ቃል ዝኣተዋ ሃገራት ዛጊድ ድጋፍ ከም ዘይገበራ ይዝረብ ኣሎ። ኣምባሳደር ማይክ ሃመር ኣብተን ዕጥቀን ጎንጻት ዝካየደለን ዘሎ ክልላት ኣምሓራን ኦሮምያን ዝፍጸም ዘሎ ግህሰት ሰብኣዊ መሰላት ኣመልኪቱ ምዝርራቡ እውን ጸብጻባት ይሕብሩ ኣለዉ። እቲ ህይወት ብዙሓት ዜጋታት ዝቐጽፍ ዘሎ ጎንጽታት ብፖለቲካዊ ልዝብ መዕለቢ ዝረኽበሉ መንገዲ ኣመልኪቱ እዩ ዘተ ተኻይዱ። ካብ ቤት ጽሕፈት ጉዳያት ወጻኢ ኣሜሪካ ዝተረኽበ ሓበሬታ፣ እቲ ፍሉይ ልኡኽ ካብ 30 ሚያዝያ ክሳብ 1 ግንቦት ኣብ ዝህልዎ ጻንሒት ናብ ናይሮቢ ብምኻድ ምስ ሰበ ስልጣን ኬንያ ብሓባራዊ ዞባዊ ብድሆታት ከም ዝዝቲ የመልክት። ማይክ ሃመር ካብ ሰበ ስልጣን ፌደራልን መንግስትን ብተወሳኺ ምስ ወከልቲ ሕብረት ኣፍሪካ ተራኺቡ ብዛዕባ ኣፈጻጽማ ስምምዕ ፕሪቶርያ ተዘራሪቡ ኣሎ። እቲ ኣምባሳደር ምስ ኮሚሽነር ፖለቲካዊ ጉዳያት ሰላምን ጸጥታን ሕብረት ኣፍሪካ ኣምባሳደር ባንኮላ ኣዶዬ ኣብ ዘካየዶ ዘተ ንኣተገባብራ ስምምዕ ፕሪቶርያ ኣብ ቀርኒ ኣፍሪካ ኣቓልቦ ከም ዝሃቡ ኣብ ኤክስ ገጹ ኣመልኪቱ። ስምምዕነት ፕሪቶርያን ሰነድ ኣፈጻጽማ ናይሮቢን ዕጥቂ ምፍታሕ ሓይልታት ትግራይ ዝፍጸም ሓይልታት ደገን ካብ ሰራዊት ኢትዮጵያ ወጻኢ ዝኾኑ ዕጡቓትን ካብ ትግራይ ምስ ዝወጹ ጎና ጎኒ ከም ዝፍጸም ይጥቀስ ኣሎ። ፕሬዚደንት ፑቲን ናይ ክልተ መዓልታት ዑደት ኣብ ቻይና ኣካይዱ። ፕሬዚደንት ፑቲን ኣብ ቻይና ናይ ክልተ መዓልቲ ዑደት ንምክያድ ቤጂንግ ኣብ ዝኣተወሉ ቀዳማይ ሚኒስትር ቻይና ሊ ቻው ተቐቢልዎ። ክልቲአን ሃገራት ኣብ ምክልኻልን ወታደራውን መዳይ ጥቡቕ ዝምድና ይምስርታ ምህላወን ድማ ይግለጽ ኣሎ። ፕሬዚደንት ፑቲን ዝምድና ክልቲአን ሃገራት ንዓለም ዘረጋግእ ረቑሓ ብምዃኑ ብምግላጽ፣ እቲ ዝምድና ኣንጻር ዝኾነ ወገን ዝዓለመ ኣይኮነን ክብል ምሕባሩ እውን ኣገልግሎት ዜና ሩስያ RIA ኖቨስቲ ገሊጹ። ፕሬዚደንት ሩስያ ቭላዲሚር ፑቲን ቻይና ግጭት ዩክሬን ንኽፍታሕ ትገብሮ ንዘላ ጻዕሪ ብዝምልከት ንፕሬዚደንት ቻይና ሺ ጂንፒን ኣመስጊኑ። ክልቲአን ሃገራት ምስ ምዕራባውያን ዘለወን ወጥሪ እናዓመቐ ይኸይድ ኣብ ዘለወሉ እዋን፣ ሎሚ ሓሙስ ኣብ ዝተኻየደ ዋዕላ ቤጂንግ ክልቲኦም መራሕቲ ደረት ኣልቦ ሽርክነት ንምክያድ ዝምድንኦም መሊሶም ኣረጋጊጾም ኣለዉ። ፕሬዚደንት ፑቲን ካብ ጽኑዓት መሻርኽቶም ሓንቲ ኣብ ዝኾነት ሃገረ ቻይና የካይድዎ ዘለዉ ናይ ክልተ መዓልታት ዑደት፣ ሓይልታቶም ኣብ ሰሜናዊ ምብራቕ ዩክሬን ዞባ ካርኪቭ ሙሉእ ወራር ካብ ዝጀመርሉ ኣትሒዙ መጥቃዕትታቶም ብምሕያል ኣዝዩ ኣገዳሲ ብዝኾነ ናብ ውሽጢ ግዝኣት ዩክሬን ኣትዩ ኣሎ። ፈረንሳ ንቤት ጸሎት ኣይሁዳውያን ከቃጽል ዝፈተነ ሰብ ብጥይት ፖሊስ ተቐቲሉ። ፖሊስ ፈረንሳ ኣብ ሰሜናዊ ምዕራብ እታ ሃገር ኣብ እትርከብ ከተማ ራውን ዝርከብ ቤት ጸሎት ኣይሁዳውያን ከቃጽል ዝፈተነ ውልቀ ሰብ ከም ዝቐተለ ሚኒስትር ውሽጣዊ ጉዳያት ፈረንሳ ኣፍሊጡ። እቲ ካራን ሓጺን ሒዙ ዝነበረ ውልቀ ሰብ ናብ ፖሊስ ገጹ ኣብ ዝቐረበሉ ፖሊስ ብጥይት ሃሪሞም ከም ዝቐተልዎ እቲ ዝወጸ ጸብጻብ ይሕብር። ከንቲባ ከተማ ሪውን ኒኮላስ ማየር ሮሰን ጎናል፣ እቲ ኣብ ልዕሊ ቤት ጸሎት ኣይሁዳውያን ዝተፈተነ መጥቃዕቲ ንሕብረተሰብ ኣይሁድ ጥራይ ዘይኮነስ ንመላእ ነበርቲ እታ ከተማ ዘሰንበደ ከም ዝኾነ ሓቢሩ። እቲ ውልቀ ሰብ ነቲ ቤት ጸሎት ኣይሁድ ሓዊ ምስ ኣእተወሉ ብርቱዕ ትኪ ዝረኣዩ ሰባት ብኣቆጻጽራ እቲ ከባቢ ሰዓት 7:15 ጎደል ንፖሊስ ከም ዝሓበሩ ማዕከናት ዜና ፈረንሳ ኣቃሊሐን። እቲ ቤት መቕደስ ኣብ ውሽጢ ብሰንኪ እቲ ባርዕ ከቢድ ዕንወት ከም ዝወረዶን መጥፋእቲ ሓዊ እቲ ሓዊ ናብ ካልእ ከይለሓመ እንከሎ መጺኦም ከም ዘጥፍእዎን ድማ ተሓቢሩ። ፖሊስ ናብቲ ቦታ ምስ በጽሐ፣ እቲ ተግባር ዝፈጸመ ካራን ሓጺንን ሒዙ ዝነበረ ውልቀ ሰብ ናብቶም ፖሊስ ገጹ ኣብ ዝቐረበሉ ተኲሶም ከም ዝቐተልዎ ተገሊጹ። ሚኒስተር ውሽጣዊ ጉዳያት ፈረንሳ ጀራርድ ዳርሚን፣ ፖሊስ ንዝወሰድዎ ቅልጡፍ ስጉምቲ ብምንኣድ ቅልጡፍን ተባዕን ስጉምቲ ኢሉ። ፈረንሳ ልክዕ ከም ካልኦት ሃገራት ምዕራብ ኤውሮጳ፣ ሓማስ ኣብ ዝሓለፈ ጥቅምቲ ኣብ ደቡባዊ እስራኤል መጥቃዕቲ ድሕሪ ምፍጻሙ፣ ኣብቲ ሃገር ጸረ ሰማውነት ኣረኣእያ ይውስኽ ምህላዉ ይግለጽ። ኣብ መጀመርታ ናይዚ ሰሙን ኣብ ፓሪስ ኣብ ካልኣይ ኲናት ዓለም ናዚ ንፈረንሳ ኣብ ዝጎበጠሉ እዋን ንኣይሁድ ንምድሓን ዝሓገዙ 3900 ደቂ ተባዕትዮን ደቂ ኣንስትዮን ንምዝካር ኢዶም ቀይሕ ሕብሪ ዝተለኸዩ ሰባት ናይ ዝኽሪ መደብ ኣካይዶም ምንባሮም ይዝከር። ፈረንሳ ድሕሪ እስራኤልን ኣሜሪካን ኣብ ዓለም ዝበዝሑ ማሕበረሰብ ኣይሁድ ዝነብሩላ ሃገር እያ። ሓደ ካብቶም ኣብ ማሕበረሰብ ኣይሁዳውያን ፍሉጣት ሰባት ዝኾነ ኤሊ ኮርቺያ ንፖሊስ ንዝሃቦ ቅልጡፍ መልሲ ኣመስጊኑ። ኣብታ ከተማ ቅድሚ ሕጂ እውን ኣብ ናይ ኣምልኾ ቦታታት መጥቃዕቲ በጺሑ ነይሩ እዩ። ቅድሚ 8 ዓመት ሓደ ካህን ኣገልግሎት ቤተ ክርስቲያን እናመርሐ ከሎ ብኻራ ተሃሪሙ ሞይቱ። ብምኽንያት ጽምብል ናጽነት ዝተዳለወ ባህላዊ ምርኢት ንህዝቢ ቀሪቡ። ብምኽንያት ጽምብል መበል 33 ዓመት ናጽነት ውሕስነት ሰላም ብመኸተ ብዝብል ቴማ ዝተዳለወ ንብዙሕነትናን ኣብኡ ዘሎ ጽባቐን ጥምረትን ዘንጸባርቕ ባህላዊ ምርኢት ማለት ኮንሰርት ትማሊ 17 ግንቦት ኣብ ሰዓታት ድሕሪ ቀትሪ ኣብ ሜዳ ባሕቲ መስከረም ንህዝቢ ቀሪቡ። ነበርቲ 13 ንኡሳን ዞባታት ኣስመራ ከካብ ከባቢኦም ብጓይላ ተሰንዮም ኣብ ሓወልቲ ሽዳ ድሕሪ ምትእኽኻብ ብጎደናታት ሰማእታትን ሓርነትን ኣቢሎም ናብቲ ቦታ ምርኢት ድሕሪ ምእታዎም ብጉጅለ ባህሊ ሳሊናን ጉጅለ ባህሊ ሰብሪትን ዝቐረበ ጣዕሚ ዜማታት ከምኡውን ብጉጅለ ዓቦት ዝቐረበ ድራማን ካልእ ስነ ጥበባዊ መሰናድኦታትን ተዓዚቦም። ተመሳሳሊ ምርኢት ኮንሰርት ብ27 ሚያዝያ ኣብ መዋእለ ህጻናት ክሳብ ሓምሻይ ክፍሊ ንዝርከቡ ህጻናትን ቆልዑን፣ ብ7 ግንቦት ካብ ማእከላይ ደረጃ ክሳብ ኮሌጃት ንዝርከቡ ተምሃሮ፣ ብ11 ግንቦት ድማ ንኣባላት ሓይልታት ምክልኻል ኤርትራ ከም ዝቐረበ ዝፍለጥ እዩ። ተዓዘብቲ ንኤሪና ኣብ ዝሃቦ ርእይቶ፣ ሎም ዓመት በብምድቡ ዝተዳለወ ባህላዊ ምርኢት ማለት ኮንሰርት ነቲ ብዝተፈላለየ መሰናድኦታት ዝካየድ ዘሎ ጽምብል ናጽነት ፍሉይ ድምቀት ከም ዝሃቦ ብምሕባር፣ ንሃገራዊ ኣወሃሃዲ ሽማግለ በዓላት ኣመስጊኖም። መበል 33 ጽምብል ናጽነት ኤርትራ ንምድማቕ ባህላዊ ምርኢታት ማለት ኮንሰርት፣ ቅነ ናጽነት ኣብያተ ትምህርቲ፣ ስፖርታዊ ውድድራት፣ ውድድር ቅዲ ባህላዊ ኣልባሳትን ካልእን ድሮ ዝተኻየደን ዝካየድ ዘሎን መደባት ኮይኑ፣ ኮማዊ ዳሳት፣ ናይ ጎደና ሳዕስዒት፣ ምርኢት ጉጅለታት ባህሊ ኣብ ቀንዲ ጎደናታትን ካልእን ድማ ኣብ ዝቕጽል መዓልታት ዝካየድ ክኸውን እዩ።